سينما سمرة سمرة كابيزي رابيزي حيلنا للنار فلتت حبوس دست سلام زخبركم تخاتاتلتي مدب سبورت سينما سمرة أبزز لخمو سلام انتعنا ناتمننا نلوم يزبلنا تحزو مدب سبورت حزنا قريبنا لنا سنة مكتتال صباح سنبت اتزحيله قطم بريمير ليج كايديو يونايتد ناب انفيلد توعيزا قطم كتسلاسليا قدمي ناب كايد قطم خدنا جن اذن غانتاتات قدم حجي زتراخبالو ما اب زتراخبالو اوان دما زي حاسس تاريخ ناي كلتي تتصحفلو اغاطاميتات نتعذب قداماي بشوعت شتوتات قبل زبلت ليفربول مغابيت 2023 دحرتي اب وانچا كارابو اوكاب نيوكاسل يونايتد سعيرا زمزغب تعوت اب تحتي اسلطاني إريك تين هاغ زحشه مصاي كم زلوا زامنت مانشستر يونايتد اب انفيلد تاريخاون اسقاقن سعرت كتقبل تجديدايا غانتا جرغون كلوب يونايتد زحشه زبلتو غعزو كتغعزاب جمرتلو اتزخف سعرت بريمير ليج نمانشستر يونايتد سكيماتا ابز اوانزي كسابتا ناي مجمرتا شتوت مزغب يونايتد رئيسا اقنيع اكوانت تتصاوتت دحريو جن بزي تحسب منغدي تبتاتينايا ازي شوعت بزيرو استزازمه وصيت ناي قصري غاغ طراي زيكونه ناي سنا امراوي سعرت ون نيرويو تين هاغ زهانصو زنبره متاممان غانتا اب 45 دقائق تفاناطيحو اتقند نطبي ليفربول بفلاي دحر عرفتي بزتختلتو زلعله صقطي مالت هاي بريشر بريس نمسمر مكلخال يونايتد مستنفاس كخلي إنا تعذبنا اتزاقرم دما محمد صلاح نيروبي فاولر بمبلات عب بريمير ليج ناي ليفربول كل جزء زل على أمزقابي شاتو كخونن كله روبرتو فيرمينوون كاب كلب كفانو مخانو دحر مقلاتو عب تتقوتا شاتو ممزقابو اتامشت ندقفتي ليفربول فليتي أقات أميتيان إيران كال اي اب اولد ترافورد زمزغبه هاتريك محمد صلاح تقمتي 2021 محمد صلاح نمانشستر يونايتد كاب زخونت كال غانتان العلي بزحشتوتات امزغبيو اب اولد ترافورد ليفربول يونايتد 5-0 كسعرن كلا صلاح 3 شوتوتات امزغيبو بزدما اب بريمير ليج اب ميدا اولد ترافورد هاتريك زمزغبه ناي مجمرتا تصاوتاي كخون بقيو بتوساخي نديدير دروغبا بمبلات اب تاريخ بريمير ليج زلعله امزغابي شتو افريقاوي تصاوتاي كوينو زعوت زي نولقاوي بقعت صلاحن نودقت سرعه مكلخال مانشستر يونايتدن زغهاده ينيرو صلاح بفطنت نزيتوا هذا مسمر مكلخال يونايتد دغاغيمو كم زدفرو زرأيليو تاريخ كنسرحلنا بمبال دحر عرفت ناي تصوتا زهابو ريتو نتي ابوشت تا غانتا زنبره ناي عوت صمئي زنصر ينيرو እዚ ድማ ምልክት ሓንቲ ዓባይ ጋንታዩ እግበት ዘይብላ ኩل ግዜ ንዝል ዓለ ክብሪ እትቃለስ ሳልሳይ ናይ መጀመርታ ሸቶ አንቶኒ ማርሻል መስከረም 2015 አንቶኒ ማርሻል ና ማንቸስተር ዩናይትድ ክጽምበርን ኮሎ ብዙሓት ደገፍቲ መን ሙኻኑኳ አይፈልጥዎን ነይሮም ዩናይትድ 36 ሚሊዮን ፓውንድ ዝኸፈለትሉ እዚ ፈረንሳዊ መንእሰይ ኣብቲ እዋንቲ ኣብ ብሪጣንያ ካብቶም ዝኸበሩ ዋጋ ዝወጻሎ መንእሰያት ተጻዋታይ ነይሩ ኣብ ናይ መጀመርታ ጸወትኡ ኣብ ልዕሊ ሊቨርፑል ካብ ተቐያሪ ወንበር ተቐይሩ ዘመዝገባ ሸቶ ግን ኣብ ኦልድ ትራፎርድ ንዝነበረ ደጋፊ ንስሙ ንዘልዓለም ክዝከር ገይራቶያ እታ ሸቶ ንውጽኢ ጸወታ ጥራይ አይኮነትን ወሳኒት ነይራ ንማርሻል ኣብ ልብ ደገፍቲ ዩናይትድ ፉሊ ቦታ ዝሃበቶ ፍጻሜውንያ ንማርቲን ስከርተል ብውልቃዊ ብልሓት ሓሊፉ ዘመዝገባ ሸቶ ነትንሱ ዝኽእሎ ብልሓት እትገልጽ ነይራ ኣብ ከምዚ ዓይነት ዓቢ ደርቢ ከምዚ ዝኣመሰለ ጅማሮ ንሓደ ተጻዋታይ ዓቢ ምትእምማን ዝህብን ንመጻኢኡ ድማ መሰረት ዝገበረ ፍጻሜን እዩ رابعاي كلتا شوتوتات ماتان قصبتاوي قيح كارد جراردن مغابيت 2015 زعلت زي نخلتين غانتاتات استفلالي سمعيت زنبوري نيرو نمانشستر يونايتد وهان ماتا بزمزغبن كلتا شوتوتات ني يونايتد اب انفيلد فولي عوت زغوانات افعلتيو كاليتي شوتو ماتا بسيزر كيك استمزغبت كوينا كابتن اب انفيلد استمزغبا زبلت اشوتوتات يونايتد تمدب ني ليفربولن نمراحي غانتا ستيفن
ستيفن جيرارد جن مرير علتي نيرو جيرارد كولو جينا زنبرو قطعه دحر عرفتي نام ميدا دحر مئتاو اب 38 سكند تراي ناندري هيرارا موغداتي بموراد بقطتا قيح كارد كاب ميدا تباريرو እዚ ፍጻሜ እዚ ብክልተ ገጻት ይርአ ብሓደ ወገን ናይ ዮዋን ማታ ቴክኒካዊ ብቕዓት ዝተረኣየሉ ዓወት እዩ እታ ብሲዘር ኪክ ዘመዝገባ ሸቶ ንዘመናት ክትዝከር እትኽእል ቅጽበት እያ ብኻልእ ወገን ድማ ስቴቨን ጀራርድ ንዘጋጥሞ ዝነበረ ውሽጣዊ ጸቕጥን ስምዒታዊ ቃልስን ዘርኣየ ፍጻሜ እዩ ንሱ ባዕሉ ከም ዝበሎ ስምዒታተይ ኣብ ዝለዓለ ደረጃ ክበጽሕ እንከሎ ናብ ቀይሕ ካርድ ይቐርብ ክብል ገሊጽ እዩ እዚ ድማ ንኣንጻር ጋንታ ተጻወቲ ናይቲ ግጥም ዝፈጥረሎም ጸቕጥን ዝገልጽ እዩ ሓምሻይ ካብ ቀረባ ርሕቐት ዝተመዝገበት ሃትሪክ ደርክ ካውት ኣብ መጋቢት 2011 ሰለስቲአን ሸቶታት ደርክ ካውት ካብ ሓደ ርሕቐት ዝተመዝገባ ምናልባት ኣብ ታሪኽ ፕሪምየር ሊግ ናይ መጀመርታ ክኸውን ይኽእል እዩ እንተኾነ ግን ሸቶያ ከም ዝበሎ ንሱውን እዘን ሰለስተ ሸቶታት ኣብ ልዕሊ ዩናይትድ ብዘመዝገበን ኣብ ታሪኽ ሊቨርፑል ፍሉይ ቦታ ኣለወን ንሱ ካብ 1990 ኣብ ሊግ ንዩናይትድ ሃትሪክ ዘመዝገበ ናይ መጀመርታ ተጻዋታይ ሊቨርፑል እዩ መብዛሕትአን ሸቶታት ድማ ብጻዕሪ ሉዊስ ሱዋሬዝ ዝተፈጥረ ነይረን እዛ ሃትሪክ ብዛዕባ ብልሓት ጥራይ ዘይኮነ ብዛዕባ ኣብ ቁኑዕ ቦታ ኣብ ቁኑዕ ግዜ ምህላው ያተሪ ካውት ብትግሃቱ ብዘይሕለል ምንቅስቓስን ዝፍለጥ ተጻዋታይ ነይሩ እዚ ድማ ምስ ብሉጽ ቴክኒክ ዝነበሮ ሉዊስ ሱዋሬዝ ተደሚሩ ንምክልኻል ዩናይትድ ዝፈታተነ ጥምረት ፈጢሩ ሻድሻይ ሃትሪክ ዲሚታር ቤርባቶቭ መስከረም 2010 ዲሚታር ቤርባቶቭ ኣብ ቀዳሞት 2 ዓመታት ምስ ማንቸስተር ዩናይትድ ነቶም ዝተጸበይዎ ደገፍቲ ከሰራስራ ይከኣለን እንተኾነ ግን ኣብ መስከረም 2010 ኣብ ልዕሊ ሊቨርፑል ዘርኣዮ ብቕዓት ኣብ ኦልድ ትራፎርድ ከም ሓደ ጅግና ኣጸዊዕዎ እዩ ንሱ ካብ ስታን ፒርሰን ንኔው ኣብ ልዕሊ ሊቨርፑል ንዩናይትድ ሃትሪክ ዘመዝገበ ናይ መጀመርታ ተጻዋታይ እዩ ካልአይቲ ሸትኡ ድማ ብኦቨርሄድ ኪክ ዝተመዝገበት ኮይና ካብተን ኣብ ታሪኽ ዝደርቢ ዝተመዝገባ ዝበለጻ ሸቶታት ተቆጺራ እዛ ጸወታ እዚኣ ንቤርባቶቭ ዘይትርሳዕ መዓልቲ እያ ንሱ ዘለዎ ቴክኒካዊ ብቕዓትን ንኹዕሶ ዘለዎ ምቁጽጻርን ንኡድ እኳ እንተነበረ ኣብዚ ጸወታ ግን ምስ ውጽኢት ከተኣሳስሮ ክኢል እዩ እታ ብኦቨርሄድ ኪክ ዝተመዝገበት ሸቶ ንርእሰ ተኣማንነቱ ጥርዚ ኣብጺሓቶ ሃትሪክ ኣብ ኦልድ ትራፎርድ ኣብ ልዕሊ ሊቨርፑል ንኽትስዕር ዘደንቕ እዩ ዝበሎ ቃል እቲ ህሞት ንዕኡ ክሳብ ክንደይ ፍሉይ ምንባሩ ይገልጽ ሻውዓይ ምስዓም ካሜራ ስቴቨን ጀራርድ መጋቢት 2009 ኣብ 2009 ሊቨርፑል ንማንቸስተር ዩናይትድ ኣብ ኦልድ ትራፎርድ 4-1 ብምስዓር ጥራይ ኣይነበረን እቲ ዜና ስቴቨን ጀራርድ ብፍጹም ቅላዕ ሸቶ ድሕር ምምዝጋብ ናብ ካሜራ ብምኻድ ዝሰዓመሉ ኣገባብ ሓደ ካብቶም ኣብ ታሪኽ ፕሪምየር ሊግ ዘይርስዑ ናይ ሓጎስ መግለጺታት ኮይኑሎ ነዚ ተግባር እዚ ድማ ድሕሪ 5 ዓመት ደጊሞ እዩ እዚ ተግባር እዚ ልዕሊ መግለጺ ሓጎስ እዩ መልእኽቲ ነይርዎ እዩ ጀራርድ ከም ዝበሎ ነቶም ንዓመታት ዝጸርፉኒ ዝነበሩ ደገፍቲ ማንቸስተር ዝኸፈል ኩሉ ዕዳ እዩ ክብል ተዛሪብ እዩ እዚ ተግባር ነቲ ኣብ መንጎ ደገፍትን ተጻወትን ዘሎ ስነ ኣእምሮኣዊ ጽልኢ ዘርኢ እዩ ኣብ 2024 ትሬንት ኣሌክሳንደር ኣርኖልድ እውን እንተኾነ ነዚ ተግባር ክደግሞ ምፍታኑ እዚ ተግባር እዚ ክሳብ ክንደይ ኣብ ባህሊ ሊቨርፑል ሰሪጹ ከም ዘሎ ዘርኢ እዩ ሻምናይ ናይ መወዳእታ ደቂቕ ሸቶ ጆን ኦሼይ ኣብ መጋቢት 2007 ሓደ ካብቶም ዘይተጸበኻዮም ተጻወቲ ንዓወት ጋንታኻ ወሳኒ ክኸውን እንከሎ እቲ ሓጎስ ዝተፈለየ እዩ ጆን ኦሼይ ተኸላኻላይ ዝነበረ ኣብ መበል 9 ደቂቕ ኣብ ኣንፊልድ ኣብ ልዕሊ ሊቨርፑል ወሳኒ ሸቶ ዓወት ብምምዝጋብ ነጊስ እዩ እቲ ዘገርም ድማ ጋንታ ዩናይትድ ብፖል ስኮልስ ቀይሕ ካርድ ተቐጺዓ ብ10 ተጻወቲያ ተደራጊማ ጋር ኔቭል እዚ ናተይ ሕልሚ ነይሩ ክብል እንከሎ ኦሼይ ድማ ኣነ ኣብ ክንዳኻ ጌረዮ ክብል መልሲ ከም ዝሃበሉ ይዝከር እዚ ዓወት እዚ ጽንዓት ናይ ሰር ኣሌክስ ፈርጉሰን ዘርኣየ እዩ ብ10 ተጻወቲ ኣብ ኣንፊልድ ንሊቨርፑል ምግጣም እሞኸዓ ሸቶ ምምዝጋብ ፍሉይ ባህሪ እዩ ዝጠልብ እዚ ውጽኢት እዚ ኣብ መወዳእታ ናይቲ ዓመት ንዩናይትድ ሻምፒዮን ክትከውን ሓደ ካብ ወሰንቲ ነጥብታት ከም ዝነበረ ተዘሪቡሉ እዩ ታሽዓይ ዘደንቕ ሸቶ ዮን ኣርነ ሪሰ ሕዳር 2001 ኣርነ ሪሰ ብብርቱዕ ሕራም ቅላዕ
ሸቶ ናይ ምምዝጋብ ብቕዓትን ተመክሮን ዝነበሮ ተጻዋታይ ምንባሩ ኩሉ ዝዝክሮ እዩ ካብተን ዝበለጻ ሸቶታቱ ሓንቲ ድማ ኣብ አንፊልድ ኣብ ልዕሊ ማንቸስተር ዩናይትድ ዘመዝገባ ሸቶ እያ እታ ካብ ዳርጋ 30 ያርድ ዝቐልዓ ኩዕሶ ብትሕቲ ማእከል ባሬላ አንጻር ጋንታ ሓሊፋ ኣብ መርበብ ከተዕርፍ እንከላ ዝፈጠረቶ ድምጺ ክሳብ ሎሚ ኣብ እዝኒ ናይ ቅድም ደገፍቲ ሊቨርፑል ይስማዕ እታ ሸቶ ንሪሰ ኣብ ልዕሊ ደገፍቲ ሊቨርፑል ፍሉይ ቦታ ዝሃበት ፍጻሜ እያ ሪሰ ነታ ሸቶ ካብ ዘመዝገብክወን ሸቶታት ኩለን እታ ዝፈትዋ ንሳ እያ ምክንያቱ ኣብ ልዕሊ መን ከም ዝተመዝገበትን ብኸመይ ከም ዝተመዝገበትን እዩ ክብል ገሊጽ እዩ እዚ ድማ ንተጻራርነት ናይ ዝግጥም ክሳብ ክንደይ ዓሚቕ ምዃኑ ዘርኢ እዩ ዓስራይ ዘይሕሰብ ምምላስ ሊቨርፑል ጥሪ 1994 ኣብ ካልኣይ ዓመት ፕሪምየር ሊግ ማንቸስተር ዩናይትድ ኣብ 24 ደቂቕ ጥራይ ኣብ አንፊልድ 3-0 መሪሕነት ሒዛ ነይራ ሸቶታት ሪያን ጊግስን ዴኒስ ኢርዊንን ካብተን ዝበለጸን ነይረን እንተኾነ ግን ሊቨርፑል ቅድሚ ዕረፍቲ ብናይጀል ክለፍ ክልተ ሸቶታት መሊሳ ኣብ መወዳእታ ድማ ኒል ራዶክ ነታ ናይ ማዕረ ሸቶ ብርእሱ ኣመዝጊቡ ነቲ ጸወታ 3-3 ክዛዘም ገይርዎ እዩ እዚ ጸወታ እዚ ንመንፈስ ተስፋ ዘይምቑራጽ ኣብ ኩዕሶ እግሪ ዘርኣየት ታሪኻዊት ግጥም እያ ኣብ ሓያል ግጥም ካብ 3-0 ተበጊስካ ማዕረ ምፍልላይ ብፍላይ ኣብቲ ግዜቲ ኣብ ልዕሊ ከም ቻምፒዮን ማንቸስተር ዩናይትድ ዝኣመሰለት ጋንታ ንመንፈስ ሓደ ክለብን ደገፍትን ዘንጸባርቕ እዩ እዚ ጸወታ እዚ ክሳብ መወዳእታ ሰዓት ውጽኢቱ ክትፈልጦ ከም ዘይትኽእል ዘመስከረን ስለምንታይ ሓደ ካብቶም ዝበለጹ ግጥማት ኣብ ዓለም ምዃኑን ዘረጋገጸን ፍጻሜ እዩ እዚ ጽባሕ ሰንበት ኣብ መንጎ ክልተ ዓበይቲ ክለባት ኩዕሶ እግሪ ዓለም ዝካየድ ግጥም ኪኖቲ ካብ ዓወት ዝርከብ 3 ነጥቢ ዝዓመቐ ትርጉም ዘለዎ ግጥሚ ክኸውን ትጽቢት ተገይሩሉ ዘሎ ማንቸስተር ዩናይትድ ካብ መጋቢት ናይ ዝዓመት ዝንድሓር ካብ ሜዳ ኣብ ዝተጻወተቶ ግጥማት ዓወት ከተመዝግብ እኳ እንተዘይከኣለት ሊቨርፑል ኣብ 3 ተኸታታሊ ግጥማት ስዕረት ከም ዘጋጠማ ምስ ትብሃል ግን ናብ አንፊልድ ገሻ ዘይተጸበኻዮ ውጽኢት ንኸተመዝግብ ተስፋ ይህብ ይኸውን ዝብል ግምታት ኣሎ ሊቨርፑል ንሰለስተ ሓደስቲ ኣጥቃዕቲ ልዕሊ 300 ሚልዮን ፓውንድ ከፊላ እኳ እንተዓደገት ክሳብ ሕጂ ኣብዚ ወቕቲ እዚ ዝበለጸ ኣበርክቶ ዝገብረ ተጻዋታይ ግን ሆላንዳዊ ኮዲ ጋክፖ እዩ ፍሎሪያን ዊርትዝን አሌክሳንደር ኢሳቅን ጌና ምስ ጋንታ ክዋሃዱ ኣብ ዝጽዕሩሉ ዘለው እዋን መሐመድ ሳላሕ ድማ ካብቲ ልሙድ ብቕዓቱ ወሪዱ ኣብ ዝርከበሉ ኩነታት ኣሰልጣኒ ኣርነ ስሎት ኣብ ጋክፖ ዓቢ ምትእምማን ኣሕዲሩሎ ክልተ ሸቶታትን ክልተ ንሸቶ ዝኾና ኩዓሳሱን ምስራሕን ንበይኑ ሙሉእ ስእሊ ኣይህብን እቲ ቀንዲ ነጥቢ ጋክፖ ናይ ሊቨርፑል ቀንዲ ፈጣሪ ዕድላት ሸቶ ምዃን እዩ ካብ መሐመድ ሳላሕ ንላዕሊ ኣብ ውሽጢ ሳጹን መስመር አንጻር ጋንታ ዝለዓለ ኩዕሶ ናይ መሓዝ ሕሉፍ ስታቲስቲክስ ኣለዎ እዚ ድማ ካብቲ ኣቐድማ ኣቢሉ ኣብ ፍርቂ መስመር ሜዳ ዝጻወቶ ዝነበረ ተራ ናብ ማእከል ብምእታው ንመጥቃዕቲ ዝቐልስ ተጻዋታይ ከም ዝተለወጠ ዘርኢ እዩ ስለዚ ማንቸስተር ዩናይትድ ንጋክፖ ካብ ማእከል ናብ ቅድሚት ከኣቱ ዕድል እንተደኣ ኸፊታትሉ ዋጋ ክትከፍል ትኽእል እያ በዚ መሰረት ብመስመር ምክልኻላ ኣቢላ ንምንቅስቓሳቱ ብጥብቂ ክትከታተሎ ኣለዋ ብሩኖ ፈርናንደስ ንሸቶ ዝኾና ኩዓሳሱ ዕድላት ኣብ ምፍጣር ብሉጽ ክኸውን እንከሎ ብፍጥነት ኩዕሶ ኮብኪቦም ንዝወጹ ተጻወቲ ኣብ መሓዝ ዘርእዮ ድኽመት ግን ንማእከላይ መስመር ዩናይትድ ከዳኽሞ ይኽእል እዩ እንተኾነ ግን ኣብዚ ወቕቲ እዚ ኣብ ፕሪምየር ሊግ ካብ ዝኾነ ተጻዋታይ ንላዕሊ ብዙሕ ዕድላት ፈጢሩሎ እዚ ተጻዋታይ ብ19 ዝተፈጥሩ ዕድላትን 9 ናብ ውሽጢ ሳጹን አንጻር ጋንታ ብዘሕለፈን ናብ ጎል ክቕየራ ዝኽእላ ዝነበራ ኩዓሳሱ ኣብ ሊግ ቀዳማይ ደረጃ መሓዙ ዝበዝሐ መጥቃዕቲ ብኡ ገይሩ ከም ዝሓልፍ ዘርኢ እዩ እቲ ናቱ ጸብጻብ 3.7 ምዃኑ ዝረኽቦም ዕድላት ብቁጽሪ ዝለዓሉ ምንባሮም የርኢ እዚ ድማ ክሳብ ሕጂ ሸቶ ዘይምምዝጋቡ ዕድል ከም ዘይነበሮ እምበር ብቕዓቱ ከም ዘይወረደ ዘመስክር እዩ እዚ ደርቢ እዚ ፈርናንደዝ ዕድል እንተረኺቡ ንመስመር ምክልኻል ሊቨርፑል ክምዝምዝ ስለ ዝኽእል ሊቨርፑል ንምንቅስቓሱ ዝቋጻጸር ፍሉይ ተጻዋታይ ክትምድበሉ ይግባእ
محمد صلاح نزقت مزي كاب زخونة كالت تتعواتاي نلعليه قدسو اب 11 كابتن زحلفة 10 قطمات شوتو امزقي بلو بتغلال دما 13 شوتوتات بممزقاب اب تاريخ زدر بزي زلعله امزقابي شوتويو انتخونقن صلاح اب زو وقت زي حفشاوي بقعتو قديلو كمزلو زكات عرستي كونن مستناي زحلفة 4 عمتات اهاز كنات اتصرن كولو اب وشت اساتون قلع زرخبن كوحساسو ب44 ميتاويت نشتو تارجت زغبرك اللعاتو ب55 ميتاويت وريد الله زي نحده اتقعي ازيو اشغاليو زي تصبيتاوي شتوتات اب ممزغاب زنبرو عقم دما ب59 ميتاويت مورادو زي التحساسب ايكونن اتقند مخنيات اب كبابيو زصاوتو زنبرو تصاوتي اب ساعات زي مهلاوميو اب دحريو حدش تخلخلاي جيرمي فريمبونغ اب غونو دما حدستي اتقعتي إساق وي اكيتيكي اب قدميو دما ويرت زالو اتي مسኦም زلو ركبن مرددا انجن ايتهانصن صلاح زبلص بقعتو زري اب زلمدو سرعتن مستوم بعينو زرادادኦም تጻወትን منبارو ጸብለልትነት بقعتو بدገፍ ዝተመርኮሰ ከም ዝነበረ ዝሕብርዩ እቶም ናብኡ ዝመጹ ዝነበሩ ወሰንቲ ፓሳት بعبيو ነክዮም ኣለዉ እቲ ንሱ ዝፈትዎ ማለት የማናይ ሸነኽ መጥቃዕቲ ከም ቀደሙ ኩዕሶ አይረኽበሉን ኣሎ ኣብዚ ግጥም እዚ ምስቲ ኣብ ዝሓለፈ ዓመታት አንጻር ዩናይትድ ክገጥም እንከሎ ዝነበሮ ስነ ልቦናዊ ብልጫ ተጠቂሙ ናብ ብቕዓት ክምለስ ይኽእል ዶ እዚ ካብቶም ወሰንቲ ነጥብታት ሓደ ክኸውን ይኽእል እዩ ብርያን ምቦሞ ካብ ዝኾነ ተጻዋታይ ኣብ ፕሪሚየር ሊግ ንላዕሊ ብድሕሪ መስመር ምክልኻል ዝለዓለ ጉያታት ማለት 108 ፈጺሙሎ ንሱ ካብቲ የማናይ ሸነኽ ብምብጋስ ሊቨርፑል ትጥቀመሉ ዝለዓለ መስመር መከላኸሊ ክቋጻጸር ይኽእል እዩ ምስ ከም ብሩኖ ፈርናንደዝን ሜሰን ማውንትን ዝኣመሰሉ ነዋሕቲ ፓሳት ብትኽክል ዘሕልፉ ተጻወቲ ምህላው ድማ ንምቦመ ኣብ ድሕሪ ተኸላኸልቲ ንምስዳድ ጽቡቕ ኣማራጺ ይህብ فلوريان ويرتز بتمساسالي بزي كعصو بزغبرو منقساسات فلوطيو كاب كلهم تጻወتي ليغ نلعلي قدم كعصو زنوحه غيا اكايدلو እዚ ማለት كعصو ኣብ ድሕሪኡን ከላ ንሱ ናብ ክፉት ቦታ በሙግያይ ንተጻወቲ ፓስ ዝገብረሉ ቦታ ይፈጥረሎም እቲ ኣብ መንጎዞም ክልተ ተጻወቲ ዝካየድ ናይ ብልሓት ምንቅስቃስ ሓደ ካብቶም ንውጽኢት ዝግጥም ክውስኑ ዝኽእሉ ወሰንቲ ኩነታት እዩ زخبركم تخاتلتنا نايلومي تحزو مدب سبورت ابزي فصيمنا لنا بمكتتالكم كبرتي هابلنا انابلنا اب ناي وصيت ناي تصوتا يرخبنا سسنايو